سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفرالي سبورتا وحبرتات عزيزنا لكم قريبنا لنا نمكتتالكم بخبر نعدم ዙር ጋቦን ሓደ ካብ ዓበይቲ ውድድራት ኣህጉርና ኣፍሪካ ኮይኑ ዓመታዊ ዝበዝሐ ባጀት እናተሰላዓሉ ዝካየድ ውድድር እዩ። እዚ ውድድር ንዓበይቲ ጋንታታት ዓዲሙ ዝካየድ ምዃኑ መጠን ዓመታዊ ኣዝዩ ሓያል ህልኽ ዝረኣየሉ ውድድር ይገብሮም። ኣብዚ ውድድር ብሓያል ተወዳዳርነት ንዓበይቲ ጋንታታት ዓለምና እናበድህት ዝሓለፈ 4 ግዜ ናይ ዓቐብ ውድድር ክትዕወተሉ ክኢላ ዘላ ሃገራዊት ጋንታ ኤርትራ ዘይተደፋሪት ጋንታ ብምዃና ናይዚ ውድድር ክብረ ወሰናት ሒዛ ትርከብ። ኤርትራ ሎም ዓመት ብፍሉይ ንቢጫ ማልያ ተረላትላ ከም ዘላ ዝፍለጥ ኮይኑ ድሮ ድማ ኣብ ካልእቲ መድረኽ ቢጫ ማልያ ኣብ ዝባን ተቐዳድምታ ብምግባራ ነቲ ኣብ ቅድሚያ ተሪፉ ዘሎ 5 መድረኻት ብሞራል ክትጓዓዞ ክኽእላ እዩ። ናይ ሎሚ ካልኣይ መድረኽ ዙር ጋቦን ብዓወት ኤርትራዊ ተቀዳዳማይ ናትናኤል ተስፋፅን ተዛዚሙሎም። ናትናኤል እቲ ሓድሽ ኮኸብ ኣብ ትሮፒካል ኣሚሳ ቦንጎ ተባሂሉን መዛረቢ ማዕከናት ዜና ጋቦን ኮይኑሎም። ከም ዝፍለጥ ናቱ ምስታ ኣብ ጣልያን ዝመደበራ ኮንቲኔንታል ደቡብ ኣፍሪካዊት ክለብ ኤንቴቴ ልምምዳቱ ከካሂድ ይቐኒ። እዚ ናይ ሎሚ ዘረኣናዮ ዝናኣድ ብቕዓት ድማ ካብታ ጋንታ ብዘጥርዮ ተመክሮ ናይ ቅድድም ብሽክሌታ ሳይንስ ኣብ ግብሪ ከም ዘውዓሎ ይረኣየካ። ዝወዲ 20 ዓመት ናቱ ኣብዚ ዙር እዚ መበል ሻርሻይ ኤርትራዊ ናይ መድረኽ ዓወት ዘመዝገበ ክኸውን ከሎ ድሕርቶም ንቢጫ ማልያ ኣብ ዝባኖም ኣብ ዙር ውድድር እዚ ክለብ ስዋ ዝኻሉ ኤርትራውያን ተቐዳድምቲ ኣሰሮም ተኸቲሉ መበል 4 ኤርትራዊ ተቐዳዳሚ ቢጫ ማልያ ዘለበሰ ዝብል ክብሩን ተላቢሱሎም። ከም ዝፍለጥ ኣብ 2012 ሜሮን ርእሶም 2014 ናትናኤል ብርሃነ ኣብ 2016 ተስፎም ዕዋ ማርያም ቢጫ ማልያ ክለብ ሱ ዝበቕዑ ኤርትራውያን ተቐዳድምቲ እዮም። تسعة قدمتهم نميتن 7 كيلومتر ውድድሮም ንምሽፋን ናብ መወዳደሪ ቦታ ተረኺቦም ጾቶም ድማ ፈሊሞም ጾታ ክዛዝም ፍርቂ ኣብ ዝተረፈሉ ግዜ ሓንቲ ጉጅለ ብተሪር ስኳት ወጽያ ኤርትራ ኣብ መክሰብ ደበሳይ ዳዊት የማንን ኣቢላ ንቅድሚት ምስዛ ጉጅለ ወጽያ ነይራ ዓባይ ጉጅለ ብክለብ ኮፊዲስ እናተወጠጠት ግን ኣብ መወዳእታ 3 ኪሎሜትር ክተርፋን ከሎ ንቀዳመይቲ ጉጅለ ተሓወሰታ ኩለን ጋንታታት ድማ ንኸዓውትዎም ዝኽእሉ ተቀዳድምቲ ኣብ ምሕላውን ምውጻን ተጸምዳ ናምዝዛም ኣብ ግዜ ኣብ ዝኣኸሉሉ ድማ ኤርትራዊ ናትናኤል ተስፋፅም ተሪር ስካቶ ብምእታው ንቅድሚት ተወንጨፈ ቁሩብ ካሊታት ምኽሳብ ድማ ዕውት ካልኣይ መድረኽ ዙር ጋቦን ኮነ በዚ ድማ ነታ ኣቢል ኢጣልያዊ ኣባል ክለብ ኮፊዲስ ቪቪያኒ ዝነበረት ቢጫ ማልያ ናብ ዝባኑ ከምጻኺ ኢሉሎም ዓባይ ጉጅለ ኣብ ዝገብረቶ ሓያል ቅጽበታዊ ውድድር ድማ ሄኖክ ሙሉ ብርሃን ንኣልጄሪያዊ ዩሱፍ ሮጊጊ ተኸቲሉ ሳልሳይ ደረጃ ብምሓዝ ንዓወት ሬድሲ ካመልስ ተወሳኺ ድርዒ ኮይንዎም ካልኦት ኤርትራውያን ተቐዳድምቲ ዝሓዝዎ ውጽኢት ምስ ንርኢ ድማ ዳዊት የማነ መበል 16 ሲራክ ተስፎም መበል 18 ብዘይ ናይ ግዜ ክሳራ ከኣቱን ከለዉ 41 ካሊታት ዝኸሰረ መክሰብ ደበሳይ ድማ መበል 22 ደረጃ ሒዙ ንውድድሩ ብሰላም ዛዚሙሎም ምስታ 15 ዶንግያ ዝኣተወት ጉጅለ ዝመጹ ቢንያም ግርማይ መበል 48 ናትናኤል ብርሃነ መበል 44 ሮቤል ሚካኤል ድማ መበል 72 ብምእታው ውድድሮም ዛዚሞም ኣሎም ኣብ ናይ ሁሉ ግዜ ድማ ሎሚ ዝተዓወተ ናትናኤል ተስፋፅን ብ6 ሰዓታትን 4 ደቂቕን 28 ካሊታትን ቢጫ ማልያ ክወድያን ከሎ ወዲ ሃገሩ ጋንቱ ዳዊት የማነ ድማ ማዕርናት ግዜ ብምሓዝ ካልኣይ ደረጃ ኮይኑ ይስዕቦም ኣልጄሪያዊ ዮሴፍ ረዊግ ድማ 5 ካሊታት ምድሓር ሳልሳይ ተርታ ክርከብ እንከሎ ሄኖክ ሙሉ ብርሃን ድማ 7 ካሊታት ምድሓር መበል 4 ደረጃ ሒዙሎ በዚ ድማ ኤርትራ ምስ ቀዳሞት 4 ን3 ተቀዳድምታ ብምእታው ንቢጫ ማልያ ከቢባታላ ሲራክ ተስፎም 11 ካሊታት ምድሓር መበል 17 መክሰብ ደበሳይ መበል 46 ካሊታት ምድሓር መበል 21 ብምዃን ካብ ቢጫ ማልያ ዘይድሓሩ ዘለው ተቀዳድምቲ እዮም ሎሚ ግን ብምኽሳር ካብ ብዚ ቢጫ ማልያ ዝወጹ ቢንያም ግርማይ ናትናኤል ብርሃነ ሮቤል ሚካኤልን ካብ ናትናኤል ተስፋፅን 15 ደቂቕ ምድሓር መበል 48 52 72 ብምሓዝ ካብ ናይ ጽባሕ ውድድር ከኣቱ እዮም ኣብ ናይ መንስያት ኤርትራ መትሓዝ ተሳኢኑ ዋይ ዘሎ ናትናኤል ተስፋፅን መሪሕነት ክትሕዝ ከሎ ዳዊት የማነ ካልኣይ ሄኖክ ኑራን ድማ ሳልሳይ ብምዃን ተመራሪሖም ኣብ ቅድሚት ይርከቡ ኣብ ቀጠልያ ማልያውን ሬድሲ ካመልስ ኣብ መሪሕነት ዘላ ሄኖክ ብርሃን ብ46 ነጥቢ ብምህላል ቀዳማይ ደረጃ ክሕዝን ከሎ 45 ነጥቢ ዝወሃለለ ናትናኤል ተስፋፅን ድማ ካልኣይ ደረጃ ይርከብ ኣልጄሪያዊ ዮሴፍ ሮጊጊ ድማ 40 ነጥቢ ንምካብ ሳልሳይ ብምዃን ኣሰሮም ይስዕብ ኣሎም 16 ነጥቢ ብምህላል ኣብ ናይ ዓቕብ መሪሕነት ሒዙ ዘሎ ዳዊት የማነ ንብድሕሪዑ ዘሎ ሩዋንዳዊ ሞይሴ ሙግሻ ብ8 ነጥቢ ይመርሐሎም ጋንታታት ኣብ ዝወሃብ ግዜ ኤርትራ ብ18 ሰዓትን 13 ካሊታትን 58 ንኡስ ካሊትን ብምዝጋብ ንሩዋንዳ 34 ካሊት በሊፃ ኣብ ቀዳማይ ደረጃ ክትስራዕ በቂዓ ሳልሳይ ደረጃ ድማ ኮፊዲስ ብ41 ካሊታት ተመሪሓላ
ኤርትራ ብሓፈሻ 8 ማልያታት ኣብ ሓደ ረፍትያ ረኺባ ዘላ ብድሕሪ ናይ ሎሚ ውዕሎ ድማ ንኹሉ ማልያታት ብጅምላ ዝጠርነፉ ኣባላት ሃገራዊት ጋንታ ኤርትራ ዕዉት ካልኣይ መድረኽ ናትናኤል ተስፋፅን ቢጫ ማልያ ናትናኤል ተስፋፅን ቀጠልያ ማልያ ሄኖክ ሙሉ ብርሃን ጻዕዳ ማልያ ናትናኤል ተስፋፅን ማልያ ንጉስ ዓቐብ ዳዊት የማነ ኮኸብ ተቀዳዳማይ መክሰብ ደበስ ማልያ ናይቲ ኣብ ሞንጎ ዝካየድ ቅጽበታዊ ውድድር ድማ ዳዊት የማነ ብጋንታ ሃገራዊት ጋንታ ኤርትራ ተቀዳድምቲ ጽባሕ ካብ ሚዚ ተበጊሶም ኣብ ኒጆሎ ዝዛዘም ናይ 186 ኪሎ ሜትር ውድድር ከካይድዮም እዛ መድረኽ መጠናዊ ዓቐብ ዝርከባ ምዃና ንተቀዳድምቲ ፈታኒት ክትከውን ትጽቢት ኣሎም ክቡራት ተኸታተልትና ምስ ሳምሶም ሰሎሞን ዝገበርናዮ ሓፂር ቃል ምሕተት ኣለውን ናብኡ ከነብለኩም ገዲም ተቀዳዳማይ አሰልጣኒ ሳምሶም ሰሎሞን በመጀመሪያ እንኳን ሓጎሰና ኦኬ ሓጎስ ኩላና ሰመረ ውዕሎ ሎም ከመይ ነይሩ ውዕሎ ሎሚ ምናልባት 107 ኪሎ ሜትር ነይሩ ሕፅር ኢሉ ከም ምዃኑ መጠን ኣብቲ ናይ መወዳእታ እውን ዳርጋ ክልተ ዙርያ ኣብ ውሽጢ ከተማ ናይ ዝንቤድ ወዳእና ከተማ ኮይኑ ዓቐበት ዓቐበት ነይሩ ዳርጋ ናይ ኣሳት 800 ሜትር ዝኸውን ክልተ ግዜ ዜርናያ ማለት እዩ ነታ ዓቐበት ክልተ ላፕ ከይርናያ ማለት እዩ ስለዚ ሓፂር ከም ምዃኑ መጠን ትፅወታ ፋስ ክኸውን ይኽእል ወይ ናሃርኽ ሁሉ ከም ንኽእል ፈሊጥና ነርና ንዑ ድማ ተዳሊና ኣቲና ማለት ስለዚ በዚ መሰረት ተቐዳድምትና ካብ መጀመርያ ትሒዞም ተዳልዮምሉ ስለዝነበሩ ዳርጋ ምስ ሃደመት ግሩፖ መስዋዕቲ ከፊሎም ቃልሲ ሓዊሶም ምስ ደኸለት ግሩፖ ምስ ደጥቃዕት ግሩፖ ክኸዱ እዮም ኢሎም ማለት እዩ 10 ግዜ ትቆራረፅ ትቆራረፅ ትእከብ ያውዒላ ማለት እዩ ስለዚ ብኡ መምርሒ ድማ ኣጋጣሚ ኩላቶም ነቲ ደይወፀ ትልሚ ገይሮም ኣተግቢሮም ማለት እዩ ስዒሮም ንኻ ናይ ባሕቲ ኣብ ነፍሲ ወከፍ ዝግበር ነበረ ኪሎ ሜትራት መጥቃዕታት ቀልጢፎም ይቆፃፀርዎ ነይሮም ማለት እዩ ድሓር ኣብቲ ውድድር ዳርጋ 7 ኪሎ ሜትር ክተርፍ ከሎ መክሰብ ሃዲሙ ማለት እዩ መክሰብ ሃዲሙ ዝያዳ ኣስታት ናይ 4 ካሊት ክሳብ 50 ካሊት ወላ ሲዕዋ ነይሩ ግን ቶም ፕሮፌሽናል ተቐዳደምቲ ሃዲሙ ኣብታ ካሊት ግሩፕ ዝነበሩ ኣከባቢ 30 ትኸውን ግሩፕ ያ ነይራ ካሊት ማለት እዩ እሳ ድማኒ ብፍላይ ቶም ኒውትራል ፎር ኤቨር ዝበሃል ናይ ጋንታ ናይ ፈረንሳይ ናይ ኮፊድ እስከ 4 ተቐዳደምቲ ነይሮም ብጣዕሚ ክኸይድ ከም ዝኽእል መክሰብ ስለዝፈልጥዎ ስለዝነበሩ ስሒቦማ ማለት እዩ ስለዚ ንኻጋብ ንነዊሕ ዓቂብዋ ነይሩ ግን ኣብቲ ዙርያ ክውዳእ ከሎ ኣርኪቦሞ ማለት እዩ ብዝያዳ ግን ኣብታ ሓንቲ ላብ ምስ ገበርና ከተማ ምሳኣተና ዳዊት የማነ ናህና ሓደ ናይ ሞየስ ዝበሃል ናይ ሩዋንዳ ድማ ኣብታ ጉጅለ ትጎዮም ነበረት በዓል መክሰብ ሃዲሞም ከይዶም ንመክሰብ ኣርኪቦሞ ተባራሪም መክሰቡን ምሶም ቀፂሉ ዳርጋ ሓደ ዙርያ ክትውዳእ ዳርጋ ናይ 4 ኪሎ ሜትር ክትርፍ ኮላ ክትውዳእ ኣብቲ ሒዝኩሞ ዝኣተኹም ኣፃውታ ስልቲ ብልክዕ ከዓ ተግቢርኩሞ ዶ ሕጂ እንታይ እዩ ሓደ መጥቃዕታት ክፍፅም ስለዝኽእል እንተደኣ ዝኾነት መጥቃዕቲ እንተደኣ ትመፅእ ኣላ ንሕና ናይ ግድን ሓደ ወይ ክልተ ምስኣ ተሓዊሶም ክኸዱ ከም ዘለዎም እዩ ነይሩ ትልምና ካብ መጀመርያ ከዓ ከምኡ እዮም ገይሮም ማለት እዩ ሕጂ መክሰብ ድማ ምናልባት መጥቃዕቲ እንድሕር ኣጋጢሞ እውን ናይ ነዊሕ መገዲ ናይ ምኻድ ትኽእሉ ስለዘለዎ ግን ዕድላት ከምኡ እንተረኺቡ እውን ክሃድም ኣለዎ ተነጊርዎ ነይሩ እንዲ ፈቲንዋ ግን እታ ጋብ ገፋሒታ ካብ 50 ካሊት ንላዕሊ ስኪና ክትከይድ ኣይከኣለትን ማለት እዩ እምበር ዋላ ቲኒው ልዕሊ ሓደ ዘቐተት ኸይድ ነይሩ ዝያዳ መበለ ነይሩ ንኸሰበላ እቶም ፕሮፌሽናል ጋንታ እቶም ብፍላይ እቶም ፎር ኤቨር እቶም ኮቪድስ ጋንታ ናይ ናትናኤል እሳቶም ከገዲሰቡ ኣይ መርከቦን ነይሮም ኢላ ኣነ ይሓስብ ማለት እዩ ካልኦት ዓበይቲ ግሩፕ በዓል ቢንያም ተካር በዓል ናትናኤል ናይ ኮቪድስ ናይ ዳይሬክተር ጀርማን ስፕሪንተር ድማኒ ኣብ ሳልሰይቲ ዓባይ ጉጅለ እዮም ነይሮም ማለት እዩ ሕጂ ካብቶም ናይ ኮቪድስ መክሰብ ዝጎይዎ ኸማን እቶም ካልኦት ደጋምቱን ናትናኤል እዮም ማለት እዩ ስለዚ ብሓደሻት ተለናይ ስልሚ ኣተግቢሮም እዮም ኣብ መወዳእታ ዋላ እውን ንመክሰብ እንተደኣ ኣርኪቦሞ እቶም ስፕሪንተር ዝበሃሉ ከም በዓል ሄኖክ ሙሉ ብርሃንን እዚ ናትናኤል ተስፋፂንን ከዓኒ ኣብቲ ስፕሪንት ንዖም ኢና ካብ መጀመርያ ዋላ ቅድሚ ናብ ምጋፍና ንጋብን ቅድሚ ምጋፍና ኣብ ትሬኒን ንዓኹም ኢና ከም ስፕሪንተራት
غيرنا زياده لمندات نسرح نيرنا مالتي ساتو دما دفات بعضوا دما تلاي كداماين سالساين موسو تسلمنا مولو تتسدري لاخر زارب نخيل مالتي اوكي ابز قتل مدرخات انتاي كنصبينا حجي كمزي حيزومو زلوتي درجه بيچا افتني عقبت اب كل خمي حجي انت هنصبينا او حجن تايو ولا داويت كان ايدي دولو في جنرال نايزر قابن قرب انتايو بروفيشنال تاعنا بزهلو بزهلو تاع يكون اصدر ده حمش قالها حبيت قالها كل ما كان زرانا ولا تمادون ودقانتون نافنا هدي بتحيزوا نيرو لما اتدلتيلو انا مالتي اجد السؤال مدن هنا كنقال سينا مالتي انا يبيچ عمله انا اكد بتزاور مجدها قال ميلا فتيرنا دماني كلتا ثلاث سبعات نتبزلو سلازلونا احنا دمان ميلا كيردا انا يناتنا اللي حتعطي واسبو اي تعقدت من عبد الخالد بتفعل على ميلا غيرنا قاني كان غيرنا نتقولتول نغبر من صوتك من حاسرينا مالتي طبعا عند علامه ما زود درنتاي كند علامه من بعد علامه بوز عندي علامات ما حدا علامه وينقل يكون كان مالتي كند علامه نزي يكون كان تمت مالتي انت على علامه حجي ما لا هذا بمولو سنا كبر ما لا زبها كل الناس كان مجمره تقدم تسوقنا نتابع عملها مالتي احنا فاقم كم سنه نتابع عملها اللي حسيبنا نمت مالتي كند علامه مالتي بالحريقه في كان دولو درجات دماني حسكاك اوتوماتيك زي مجمره نتابع عملها كتحسب بالحريقه السوق سلط وخذت كي سلط وخذ معناته سبورتي تقريبا كانها تنقلوا كذا ما تقريبا والله سعر قانون يقولوا سعرهم تقول مالتي ስለዚህ መጀመሪያ አላማ ግን ለዚህ ብቻ ማለት ካታቱ በአቀደሳሉ ማይ ኢንተርሚዲየት ዊን ፖይንት ሎ ማለት ነው ስለዚህ እነዚህ እንካንና ተንሰፋት ለዲናል ማለት ነው እጂ አቀደስና በዳዊት ነው መጀመሪያ ሰሪና ማለት ነው ዳዊት አሳት እጂ በአሰሱ ሰነድ ይዞሎ እዛ ላይ ብቻ ታኒ አባል መፍሰብ ወላ አባል ናትናይል አብ የነጉሉ ብርሃኑን ሐሲና ያለና አትሊስ አማይ ናትናይል ነሰህላላ ማለት ነው ስለዚህ በዚህ ከመቃለ ሲና ማለት ነው በከንዚና ሄጅና አይደለና ማለት ነው ላይ ጋንታ አሁን ዝድራ አይሆን አጥርሚና ደረጃ ተሰሪና አይደለና ማለት ነው ጽበቅ በሐፈሻ ክትብሎ ተደሊ እንታ ያለው መወዳት بحثش انتايو نحن ودبر خمسة كلنا امسو كف عامتات سي حدا حين تقادن وينتم ورلو تور على تقادن زلو يكون داخل ما انت ورلو تور برونسي راتنائل مزغامتي مسيلو لوزي بينام ون مزغامتي مسيلو لو معناته بعنا ماني البعل ما هو دسخاسي بايد ساوتن دولو حجي انتايو طلعنا قرب كم صبو يتكاتو مو مالتي عامل حدش تصاوتي بتوم حيالات ولو تلو قادت ناسيونالتي وكيلنا ناسيونال سنغون حيال قال تقولنا متى وكل ነገር ማለት ይኩጥوا አሰሩ ዋጤን ከሁሉ ነገር ከሳቱ ጎብት ከል ማለት حتى شاوغን حدش انت مقال عامت ديفولو زوجاو ማለት ሲም ዜና ወርዋል ከዛ አይነት ውድድር ይካፈለው ተቆለና እዚ ተራአደዩ ብቻ ማለት ደግሞ ነሲሎ ብሰፋልና መጠን ከቆሞን ወይ ከየሩ ወርክ ካባና ካብት ተራራ ማይወላ አባጋታ ነው እስካሉ ብለል ምክንያቱ ማይጋውን አላዓፋ ደጥዕሞታ ወይናዓፋ ድምጭ ቦታ አይኮንም ማለት ትዝርህ ወላ ጉል ዓብዶ ነው ማለት ትዝርህ እድላ ቶም ጽቡቅ ቦታ ተዝጎብሩ ሰባት ባዓቱም ይዕድል ማለት ስለዚህ احنا ተፈቃለ በደንታ ስፕሪንት እንዳገበርና ግሩፕ ተአኪባ አቡ ከመቃለ ሲላ ቆምቶ ሆይና አፍሪካ ወይ ደጋት እንተሐድ ግሩፕ ተላሃ ፈሉ ለሃድና ማ ሰፍሙ ዳታ ተፈቃለ በደን ከመቃለ ሲላ ማለት ነው ኦኬ ቢሽም ሲነማ ሰመረን ኩሎም ተከታተልትና ድማ ዓወትና ሰልጥን ምን ያልኩም አብጎንኩም አለ خبركم تخطاتلتي يوتيوب channel سينما سمرم نمكتالكم እናመስገና ንሎም ማዓልቲ አዳልና لكم ዝነበርና ስፖርታዊ ትሕዝቶታት ኣብዛዚምና ለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን